تمسكن تغير لي عبينك إيدي ما فيك سحزنك تغير لي يزبل سبحان الله تغير لي عبينك إيدي ما فيك سحزنك مسكانة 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 نعها مسكانة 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 لو مين دقنا مسكانة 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 نعها مسكانة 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 لو مين دقنا حاطين بيتي زنت زاربو صفون كله تفتيو قلب كوي قرلي حاطين بيتي زنت زاربو صفون كله تفتيو قلب كوي ترفل هاللويا سلازينا نمسكنا آمين لو من صرفنا نجر يدن هاللويا زيابير نسو سلازلو هاللويا أمانيل أمم قنا له هاللويا زيابير مسايز بالسب هاللويا لو من زيابير مسايز بالسب هاللويا እግዚአብሔር እስከ በሐዋሪ እግዚአብሔር እስከ እንደገና እግዚአብሔር በሉ እግዚአብሔር እንደገና እግዚአብሔር እስከ ኩላትና እግዚአብሔር ይመስገን ከፍ ዘለለ ይሓፍና በልና እግዚአብሔር ይባረክ ሃሌሉያ እስከ እግዚአብሔር ክንብለና ሃሌሉያ ዝኹሉ ዓብይ ዝኽእል ኣምላኽ ሃሌሉያ ኢየሱስ ሆይ አሜን። ሶሪ እግዚአብሔር ይባረክ። ሃሌሉያ። እስከ
ከቆምና በላ ከነምልኾ ኢና እግዚአብሔር ይመስገን ሃሌሉያ እግዚአብሔር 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 አሜን እግዚአብሔር እግዚአብሔር ይገዝካል ኃይልኻ ንደልዮ ኩሉ ጊዜ መንፈስ ቅዱስ ኢላውነትካ ንደልዮ ኩሉ ጊዜ ይገዝካ በልዎ ይገዝካል ኃይልኻ ንደልዮ ኩሉ ጊዜ መንፈስ ቅዱስ ኢላውነትካ ንደልዮ ኩሉ ጊዜ እግዚአብሔር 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 እስከ ማህበር ጉባኤ እግዚአብሔር እግዚአብሔር እስከ ቀናፍርና ይከፈት እግዚአብሔር እግዚአብሔር እስከ እንደገና እግዚአብሔር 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 እስከ ተጠዋሕና ስሙ ሃሌሉያ እግዚአብሔር እስከ ኩሉ ሰብ እግዚአብሔር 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 እንደገና እግዚአብሔር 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 ንገጽካወል ንገጽካን ኃይልኻን ይደልዮ ኩሉ ጊዜ መንፈስ ቅዱስ ኢላውነትካ ይደልዮ ኩሉ ጊዜ ንገጽካወል ንገጽካን ኃይልኻን ይደልዮ ኩሉ ጊዜ መንፈስ ቅዱስ ኢላውነትካ ይደልዮ ኩሉ ጊዜ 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 አሜን አሜን ኩሉ ጊዜ ኩሉ ጊዜ እስከ ኩሉ ጊዜ በልዎ ኩሉ ጊዜ ኩሉ ጊዜ ኩሉ ጊዜ ኩሉ ጊዜ ይረብ ዓይን ማያት ከትናፍር ነፍሰይ ኩል ጊዜ ንዓኻ ትናፍር ይረብ ዓይን ማያት ከትናፍር ነፍሰይ ኩል ጊዜ ንዓኻ ትናፍር ይረብ ዓይን ማያት ከትናፍር ነፍሰይ ኩል ጊዜ ንዓኻ ትናፍር ይረብ ዓይን ማያት ከትናፍር ኢየሱስ ነፍሰይ ኩል ጊዜ ንዓኻ ትናፍር ኢየሱስ ኢየሱስ ምንጭ ጽቡቕ ፍሬ ኢየሱስ ኢየሱስ ብሎ እንደገና ኢየሱስ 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 ምንጭ ሰላም ምንጭ ሰላም ኢየሱስ እንደገና ኢየሱስ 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 ምንጭ ጽቡቕ ፍሬ ኢየሱስ ሃሌሉያ ካብ ሕይወት እንትኸውን ኣለዎ ጋር ለዋትካ ይበልጥ ካብ ሕይወት እንትኸውን ኣለዎ ጋብስ ከእንደገና ለዋትካ በልዎ ለዋትካ
ካብ ሕይወት እንትኸውን ኣለዎ ዕጋበት ስለዚ ዘይፀግበካ ለይትን ቀትርን ፀዊዒ ዘይፀግበካ ስለዚ ዘይፀግበካ ደጋጊመ ፀዊዒ ዘይፀግበካ ስለዚ ዘይፀግበካ ለውሃትካ ይበልጥ ካብ ሕይወት እንትኸውን ኣለዎ ዕጋበት ለውሃትካ ይበልጥ ካብ ሕይወት እንትኸውን ኣለዎ ዕጋበት ክንደይሆነ ንፅኻብሮ ለውሃትካ ይበልጥ ካብ ሕይወት እንትኸውን ኣለዎ ዕጋበት ስለዚ ዘይፀግበካ ስለዚ ዘይፀግበካ ለይትን ቀትርን ፀዊዒ ዘይፀግበካ እግዚአብሔር ንገጽካን ንሓይልኻን ንደልው ኩሉ ግዜ መንፈስ ቅዱስ ህላውነትካ ንደልው ኩሉ ግዜ ንገጽካ በልዎ ንገጽካን ንሓይልኻን ንደልው ኩሉ ግዜ መንፈስ ቅዱስ ህላውነትካ ንደልው ኩሉ ግዜ ኩሉ ጊዜ ኩሉ ጊዜ ኩሉ ጊዜ ኩሉ ጊዜ እስከ ማሕበር ኩሉ ጊዜ ኩሉ ጊዜ ኩሉ ጊዜ ኩሉ ጊዜ ኢየሱስ ኩሉ ጊዜ ኩሉ ጊዜ እንደገና ኩሉ ጊዜ ኩሉ ጊዜ ኩሉ ጊዜ ሃሌሉያ ኩሉ ጊዜ ኩሉ ጊዜ ربنا عين ويا اسكنتنا فين نفسي كل جيل عافتنا فين ربنا عين ويا اسكنتنا فين نفسي كل جيل عافتنا فين ربنا عين ويا اسكنتنا فين نفسي كل جيل ኢየሱስ ሃሌሉያ ሰላምታ እግዚአብሔር زغعتوت نفسي تقبا زطبت نفسي رويتان زغعتوت نفسي تقبا بس انت زي تقبكا تنقتل توعي سنبكا سلسلكي زي تقبكا ليتن قتل توعي زي تقبكا سكنحنا ندام لغنك سوكي نحن ندام لغنك يا بير المسكين هاللويا نحن ندام لغنك يا بير المسكين هاللويا هاللويا يا يسوع
ትገባ ዝጠመት ነፍሰይ ትገባ ዝጠመት በሎ ዝጠመት ነፍሰይ ርታ ዝቃዕተወት ነፍሰይ ትገባ በዝወኒ በዝህንዴ ዘይ ተገበካ ደጋጊነ ዝደውኒ በዝደውኒ በዝህንዴ ዘይ ተገበካ እመኒሰስ ዝናፍሮ እገትካ ኢየሱስ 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 ምንጭ ሰላም ኢየሱስ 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 ምንጭ ጽቡቅ ፍሬ ምንጭ ጽቡቅ ፍሬ ኢየሱስ ኢየሱስ ወልወል ኢየሱስ ከሁላና ኢየሱስ ናብል ኢየሱስ ኢየሱስ ምንጭ ዕረፍተይ ምንጭ ዕረፍተይ ኢየሱስ እንደገና ኢየሱስ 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 ምንጭ ጽቡቅ ፍሬ ምንጭ ጽቡቅ ፍሬ ኢየሱስ ዋዕተበተ ደርክተ ሆነ አይደንክር ምንጭ ብሩኽን ወትርኻል መፍራን አይቋርት ዘለዓለም ሕይወት ተርፋነ ዒላ ኢየሱስ ረኺበ አይሰግእኒ ዘለዓለም ሱረይ ሰዲበ ዘለዓለም ሕይወት ተርፋነ ዒላ ኢየሱስ ረኺበ አይሰግእኒ ዘለዓለም ሱረይ ስለግና ዋዕተበተ ደርክተ ሆነ አይደንክር ምንጭ ብሩኽን ወትርኻል መፍራን አይቋርት ዘለዓለም ሕይወት ተርፋነ ዒላ ኢየሱስ ረኺበ አይሰግእኒ ዘለዓለም ሱረይ ሰዲበ ዘለዓለም ሕይወት ተርፋነ ዒላ ኢየሱስ ረኺበ አይሰግእኒ ዘለዓለም ሱረይ ሰዲበ ኢየሱስ ኢየሱስ ምንጭ ሰላም ኢየሱስ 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 ምንጭ ዕረፍተይ ምንጭ ዕረፍተይ እንደገና ኢየሱስ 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 ምንጭ ጽቡቅ ፍሬ ምንጭ ጽቡቅ ፍሬ ብሰይፍ ሕጂ ሃበይ መሃልኩ ኣይርስዖነ ሃበይ መሲ መጻሁ ሰብጌልካኒ ሕማም ታሪኸይ ለዊታ ይገርመኒ ኩሉ ኣሰራርሓኻ ሰብጌልካኒ ሕሉም ታሪኸይ ለዊታ ይገርመኒ ኩሉ ኣሰራርሓ ሰብጌልካኒ ሕሉም ታሪኸይ ለዊታ ኢየሱስ ኢየሱስ ይገርመኒ ኩሉ ኣሰራርሓ ብፅኣት ሕይወት ኣነስ ፍቕርኻ ገርመኒ ክብልቅስ ክትንስእ ኣነስ ብርሃንካ ገርመኒ ክኣቱ ሕይወት ኣነስ ፍቕርኻ
ሀገር መንገድ ልብልቅስ ብትንስ አነስ ልብቃት ሀገር መንገድ ይገርመኒ አነስ ይገርመኒ ፍቅርታ ናይገሪ ይገርመኒ ይገርመኒ አነስ ይገርመኒ ብድሓትካስ አነስ ይገርመኒ ብድሓትካስ
ኢየሱስ ሆይ ኢየሱስ ብቻ ኢየሱስ ጎይታ ኢየሱስ ወዳ እስከሰማ ኢየሱስ ጎይታ ሃሌሉያ እስከበለታ በታቀ እግዚአብሔር አሳፈረ ሃሌሉያ ኢየሱስ ክርስቶስ ጌታ አሜን። ኢየሱስ ወደ አምላክ አሜን። መዘምራን እግዚአብሔር ባርኩ ሁሉም ያምልኮ ጊዜ ጸኒሕና ጽቡቅ ጊዜ ክህልወናዩ ሁላትና ሃዲና እንት ደስ ዝበለና ለአምላኽና እናምልኽና እናተፃወትና እናተዘናጋዕና ክንውዕል ኢና አሜን። ኢየሱስ ክርስቶስ ወደ አምላክ አሜን። ባር ሕጂ ሓፃር ቃል አምላኽ ፓስተር ሒዝና ክመፅእ ብድሕሪኡ ናይ ፀወታን ካልእ መደባት ተባረኹ ባረክታናችሁ መዘምራን እግዚአብሔር ይባርኩም። እንኳን ደሓን መጻእኩም ገረምባት ተኣኪብና ዓብቂ እዚ ጭፍራ የፍርሕ እዩ። ስለዚ ሰይጣን ሰኣይ ይብልን እዩ አምላኽ መስገን እዞም ነዚ ዘተሓባበሩ ኣሕዋትና ግና ኩሉ እቲ ብሕጊ ዝግለም ማልኦም ስለ ዘለው ሕጋውያን ኢና። እግዚአብሔር ይመስገን። ስለዚ ቀሲልና
حسينا أملاحنا خنا من لخينا مدربونا يزيد እግዚአብሔር ይመስገን ምድርን ምልአታና ይመንዲያ እግዚአብሔር ንዓና እንታይ ድዩ አቦና ሰይ አምድርቦና አለ አምላኽ ይመስገን እታ ሒዝያ ዘለኹ አርእስቲ ወይ ተፅል ዝበለት መልእኽቲ እያ ምስቲ ግዜ ኣብ መልእኽቲ ያዕቆብ ምዕራፍ 5 ካብ 7 ክሳብ 11 ተንብቤ ከምዚ ይብል እምበኣርሲ ኣሕዋተየ ክሳብ ምጽኣት ጎይታ ተዓገሱ እኖ ሓረስታይ ነቲ ክቡር ፍረ ምድሪ ጽበዮን ኣኸዛን ማይ ጽብሓትን ክሳዕ ዝረክቡን ይዕገስ እዩ ንስኻትኩም ከዓ ምጽኣት ጎይታ ቀረባይ እሞ ተዓገሱ ልብኹም እውን አንጽሁ ኣሕዋተየ ከይትፍረዱ ኣብ ንሓቅሕትኩም ኣይትበሉ እነሆ እቲ ፈራዲ ኣብ ኣፍ ቤት ደው ኢሉ ኣሎ ኣቱም ኣሕዋተይ ነቶም ብስም እግዚኣብሔር እተዛረቡ ነቢያት ኣርኣያ ሓሳረ መከራን ትዕግስትን ግበርዎም እነሆ ነቶም እተዓገሱ ብፁዓን እዮም ንብሎም ኣሎና ብዛዕባ ትዕግስቲ ኢዮብ ሰሚዕኩም ኣለኹም እግዚአብሔር ከዓ ብዙሕ ለውሃት ዝመጠን ደንጋፅን እሞ ነቲ እግዚአብሔር ዝገበረሉ መወዳእታ ሪኢኹሞ ኣለኹም ይብል ኩላና ንጸልይ ርእስና ዘለና ብዘላለማዊ ፍቕሪ ዘፍቀርካና ብሞት ሓደ ወድኻ ኢየሱስ ክርስቶስ ጎይታና ህይወት ምስ ትርፉ ዝሃብካና ኣምላኽና ነመስግነካ ኣለና ኣብዛ መዓልቲ እዚኣ ከዓ እግዚአብሔር ኣምላኽ ንስኻ ዕድመ መሊእካልና ኣብዚ ቦታ እዚ ከዓ ነቲ ክቡር ሽምካ ክንእመን ብጀካኻ ክምለኽ ክምስገን ክውደስ ዝግብኦ ካልእ ኣምላኽ ከምዘየለ ኣብ ኣደባባይ ክንእመነካ ንስኻ ኣብቂዕካና ኣለኻ እሞ ክብሪ ኩሉ ንዓኻ ይኾን እግዚኣብሔር እቶም ንዓኻ ዝፈልጡን ዝፈርሑን ብኣኻ ባህ ይበሎም እቶም ንዓኻ ዝፃረሩ ከዓ ይሕፈሩ ንስኻ ግና ኣብ ዙፋንካ ኣብቲ ዘለዓለማዊ ማሕደርካ ልዕል ክትብል በዛ ሰዓት እዚኣ ሽምካ ንፅዋዕ ኣለና ነገርና ኩሉ ንስራሕ ዕለፎ ብቓልካ ተዛረበና ብኢየሱስ ስም እግዚአብሔር ዝተመስገነ ይኹን እዛ ዘለናያ ዓለም ብትዕግስቲ እግዚአብሔር እያ ተዓቂራ ዘላ እግዚአብሔር ትዕግስተኛ ስለ ዝኾነ ነቶም ዝጸልእዎን ዝፃረርዎን ንህዝቡ ዘሳውጉን ከይተረፈ እግዚአብሔር ከም ሰብ ስለ ዘይኮነ ብትዕግስቲ ይጽበዮ ንሕና እውን ኣመንቲ ቀዳማይ ናብ ንስሓ ዘብቅዓና ትዕግስቲ እግዚአብሔር ኣይኮነን ድዩ ትዕግስቲ ኣምላኽ ንህይወት ኣብቂዕና ንንስሓ ኣብቂዕና ከምኡ እንተዘይከውን እግዚአብሔር ከም ሰብ በደል እንተዝጸባጸብ ወይ እውን ከምቲ ናይ ብሉይ ኪዳን ሕጊ እንተዝኸውን ነፍሲ ወከፍ ሰብ ብበደሉ ብዝገብሮ እግዚአብሔር ተዝጸባጸቦ ደው ዝብል ኣይንተረኽበን ኣብ ቤት ኣምላኽ ንዓና እውን ሕያውነት እግዚአብሔር ትዕግስቲ እግዚአብሔር ዓቂሩና ከም ዘሎ እዚ ክንዝክር ይደልሎም እታ ርእስተይ ትዕግስቲ ትብል እያ ኣብዛ ዘንበብክዋ ክፍሊ እውን ትዕግስቲ ዝብላ 6-7 ተጠቂሰን ኣለዋ ስለዚ ትዕግስቲ ምስ እግዚአብሔር ንምንባር ድዩ ምስ ሰብ ንምንባር ኣብ ሓዳርካ ዘለቄታ ክህልዎ ድዩ ዕርክነትካ ወይ ምስ ሰብ ዘለካ ሕብረት ተሓልዩ ክኸይድ ትዕግስቲ ክሳዕ ክንደይ ዓብ ተራ ኣለዎ ማለት ኣምላኽ ዝተመስገነ ይኹን ናይ ኣቦና ባህሪ ትዕግስቲ ቃል ኣምላኽ እንታይ ይብለና ብፍላይ ኣብ ካልኣይ ጴጥሮስ ምዕራፍ 3:9 እንተርኢና ጎይታስ ኩላቶም ናብ ንስሓ ክበፅሑ እምበር ሓደ እኳ ክጠፍእ ዘይፈቱ ስለ ዝኾነ ምእንታኻትኩም ይዕገስ ኣሎ ስለዚ እግዚአብሔር ዝዕገሰሉ ምክንያት እንታይ እዩ እንተልና ሓደ ሰብ ክጠፍእ ኣይፈቱን ዋላ ከም ሰብ ኩሉ ዘይትደልዮ ዋላ ጠንቋል ድዩ ዋላ ዓመፀኛ ሕሉፍ ቀታል ነፍሲ ድዩ
نسون بنسحاق ملس نسون تحت كبل مون أي نسحاق عدل رخيب هيوات كركب እግዚአብሔር بتعجستي يتصدق እግዚአብሔር بتعجستنا أي نسحاق عدل يه ስለዚህ ከምቲ ንገሊኦም ዝመስሎም ተስፋ ቃሉ ወይውን ነትምጽአቱ ኣየዶም ቢዮን እዩ ዝዕገስ ዘሎስ ሓደ ሰብ እኳ ክጠፍእ ስለ ዘይፈቱ ክብሪ ንሱም ይኹን እግዚአብሔር ይመስገን ኣብ ሮሜ 2:4 እውን ከምዚ ዝብል ቃል ኣሎ ወይ ከዓ ሕያውነት ኣምላኽ ናብ ንስሓ ከም ዝስሕበካ ስኣን ምፍላጥካ ካብቲ ሕያውነቱን ፀዋር ምዃኑን ዓቕሉን ዶ ትንዕቕ ኣለኻ ይብል እግዚኣብሔር ሲ ፀዋር ምዃኑ ዓቃል ምዃኑ ዶ ትንዕቕ ኣለኻ እዚ እንታይ ማለት እዩ ስለምንታይ ኢኻ ኣብ ዓመፅ ትጸንዕ ዘለኻ ስለምንታይ ኢኻ በደል ትጸንዕ ዘለኻ لوهات እግዚአብሔር ንዓኻ ብህይወት ዓቂሩካ ከም ዘሎ ዓቕሊ እግዚአብሔር ንዓኻ ብህይወት ዓቂሩካ ከም ዘሎ ፀዋር ምዃኑ እግዚአብሔር ሲ እዝስ ዓቂሩካ ከም ዘሎ ዶ ይትፈልጥን ኢኻ እዩ ሐዋርያ ጳውሎስ ክምጉት ከሎ ማለት ስለዚ እግዚአብሔር ስለ ዘይርኢ ይኮነን እግዚአብሔር ስለ ዘይፈልጥ ኣይኮነን ናይ ነፍስ ወከፍ ሓቐና ናይ ነፍስ ወከፍ ሓሳብ ናይ ነፍስ ወከፍ ዘረባ ከይተረፈ ሰምዕ ኣብ ውሽጢ ዘሎ ሓቐና ከይተረፈ ርኢ ግብርታት ከይተረፈ ቅድሚኡ ምዙን ይብለና እግዚአብሔር ስቕ እንተዘይበለ ሸለል ስለ ዝበለ ይኮነን እግዚአብሔር ስቕ እንተበለ ስለ ዘይርኢ ይኮነን እግዚአብሔር ስቕ እንተበለ ምሳና በቲ ግብርና ስለ ተሰማምዐ ይኮነን እንታይ ደኣ ህይወትና ብቃሉ መዚና ህይወትና ብምስያት ቃሉ ርኢና ክንምለስ ምእንቲ እግዚአብሔር ይዕገዝ ማለት ስለዚህ ነዚ እዩ ሕያውነት ኣምላኽ ናብ ንስሓ ከም ዝስሕበካ ስኣን ምፍላጥካ ሲ ካብቲ ሕያውነቱን ፀዋር ምዃኑን ዓቕሉን ዶ ትንዕቕ ኣለኻ እዩ ዝብል ዘሎ بمسرته بلي كيدان كنرئي خلنا تعكس እግዚአብሔር ኢኻ ትርኢ እግዚአብሔር ዓቃል እግዚአብሔር ምኹራት ደንጓይ ካብቲ ሙሴ ተገልጸሉ ሓደ ኣነ እግዚአብሔር ምኹራት ደንጓይ ብሳህል ሙሉእ ይብለና ምኹራት ደንጓይ ዝገብረካ ዓቃል ምዃን ምኹራት ደንጓይ ዝገብረካ ትዕግስተኛ ምዃን ስለዚህ እግዚአብሔር እዚ ባህር እዚ ሒዙ ንእስራኤል ይፀውር ነይሩ ንህዛብ ይፀውር ነይሩ ማለት እዩ ኣብ ብሉይ ኪዳን ገለ ኣብነታት ዝኾኑና ጥቕስ ከብል እሞ ሓደ ሙሴ እዩ ኣብ ዘኍልቍ ምዕራፍ 11 ኣብ ዘኍልቍ ምዕራፍ 11 ከምዚ ይብል ሙሴ ከዓ ንእግዚአብሔር በሎ ስለምንታይ ንባሪኻ ክፉእ ገበርካኒ ጾር ብዘሎ ህዝቢ እዚ ኣብ ርእሰይ ዘንበርካስ ስለምንታይ ኣብ ቅድሚኻ ሞገስ ዘይረኸብኩ ሞግዚት ንዝጠቡ ህፃን ከም እትፀውር ክሳዕ ናብታ ነቦታቶም ዝመሓልካሎም ምድሪ ኣብ ሕቑፈኻ ፁሮም እትብለንስ ነዚ ኩሉ ህዝቢ እዚ ኣነ ዶ ጠኒሰየ ኣነ ዶ ኸወሊደየ ሞግዚት ንዝጠቡ ህፃን ትፀውር ነዚ ኩሉ ህዝቢ ኣብ ሕቑፈኻ ፁሮም እትብለኒ ትብል ከሎ ንርኢ እግዚአብሔር ፀዋር እንድዩ ህዝቡ ከዓ ፀዋራት ባሮቱ ከዓ ፀዋራት ክኾኑ ይደሊ ማለት እዩ ስለዚ ብፍላይ ቃል ኣምላኽ ብዛዕባ እስራኤላውያን ክዛረብ ከሎሲ እቲ ኻበታቶም ዝሓሸስ ከምቲ ኹርባ እዩ ይብል ኣብ ሚክያስ ምዕራፍ 7:4 ከባቢ እቲ ኻበታቶም ዝሓሸ ከምቲ ኹርባ እቲ ኻባታቶም ዝቐንዐ ከዓ ከም እሾኽ ሓፁር እዩ ስለዚ ከምዚ ባህርን ዘለዎም ኣብ ሕቑፈኻ ግብሮም ኣብ ሕቑፈኻ ሓዞም ክብል ከሎ ስለዚ ብዘቕረብካዮም ዝሓቑፍካዮም መጠን ገጭ እናበልኻ ከም ኳኺቶ ቀሊል ነገር ኣይኮነን ግን ፅሮም ኢልዎ እግዚአብሔር ፅሮም ሕጂ ሓደ
حدا جزء صغير مكا داوي زي موسيسي مش تشتني إتشي سوبوت كم روز خنا أنستي كتصور تعزيز وتياجر حدا جزء إذا أملاك ذهبنا حنت سبيت مسعر مشجر حدا جزء إذا ذهبنا حدا سبعي مسعر مشجر نولدنا مسعر مشجر كما نازل خامون كم بعد موسيقنا نبذل هزبي صور إلو جابيه كأسد كاهدو تزز كلها حراي كتبل كلها تصوروا له صقا زهبكا تعكسوا له صقا زهبكا تعلفوا له صقا زهبكا እግዚአብሔር ይመስገን ይሁን ስለዚህ አብዞልኩ 12 እግዚአብሔር ብዛዕባኡ ክምስክር ከሎ እቲ ሰብኣይ ሙሴ ግና ኣብ ልዕሊ ገጽ ምድሪ ካብ ዘሎ ሰብ ዓቃል ነበረ ይብለና ዓቃል ነበረ ስለዚህ ንምጻር ዓቅሊ የድሊ ንምጻር ትዕግስቲ የድሊ እሞ ሙሴስ ልብ ሁሉ ሰብ ይወሰብ ሁሉ ምስፈተሽ እግዚአብሔር እቲ ዝዓበየ ዓቅሊ ዝረኸቦ ሳብ ሙሴ ሙሴ ዓቃል ነበረ ይብለና እግዚአብሔር እዚ ልብ እዚ ይሃበና ንዓና እግዚአብሔር እዚ ጸጋ እዚ ይሃበና ንዓና ዓቅልስ መሰረታዊ ካልእ ምስኡ ተሓሒዝና ንርእዮ ሃና መቸስ ናይ ሰብኣይ ጥራይ ጠቂሱ ዘን ኣንስቲ ከይብላኒ ዘን ኣሓሳብ ዘለዎ ኣዴታት ካብ ኣንስቲ እውን ምስግንቲ ተጠቐስኩ ጽቡቕ እዩ ሃና እቲ ውላድ ምድንጓዩ ውላድ ዘይምርካባ ከይኣኽላ እሱ ንርእሱ ጾርዩ በቲ ዘመን እቲ ደቂ ኣንስትዮ ኣይመሃራ ተማሂረን እኳ ከይክበራ ኣይሰርሓ ሰሪሐን እኳ ከይክበራ ኣብ ዝኾነ ናይ ሕብረተሰብ ከይሳተፋ እቲ ባህሊ ንዕአን ይጓንየን እዩ ነይሩ ስለዚ ሰበይቲ ትኽበረላ ብምውላድ ጥራይ በቲ ዘመን እቲ ዘይምውላድ ዓብፃጢ ነይሩ በቲ ግዜቲ ማለት እዩ ስለዚ ዘይምውላዳ ከይኣኽላ ጵኒናኻ እንታይ ትገብራ ነይራ ተባሳጭዋ ነበረት ኩሉ ሰዓት ትኹባ ነይራ በቃ ንሳ ግን ንዓኣ ምላሽ ከይሃበት ነገራ ኣብ ቅድሚ እግዚኣብሔር ተፍስስ ነይራ እንተዘኪርካኒ እናበለት ምስቲ ኩሉ ፃንቀ ምስቲ ኩሉ ቃንዛ ጉዳያ ምስ እግዚኣብሔር እያ ትገብር ነይራ ትዕግስተኛ ሰብ ጉዳዩ ምስ ኣምላኽ እዩ ዝገብር መልሲ ብከንዲ መልሲ ይህበኒ ምናልባት ናይ ውላድ ሽግር ከይህልወና ኽእል ከም ሰባት መጠን ግን ኣብ ቅድሚ እግዚኣብሔር እዚ ዝተዝህልወኒ እዚ ዝተዝኾነለይ ንብሎ ነገር ዝጎደለና ነገር እግዚኣብሔር እዚኣ እንተትገብረለይ ኢልና ንፅበዮ ነገር ክህልወና ኽእል ጾር ክህልወና ኽእል ሕቶ ልማኖ ክህልወና ኽእል ስለዚ እቲ ዝርኢ እግዚኣብሔር ክሳዕ ዝምልሸልና ክንዕገስ ሃዲእና ንእግዚኣብሔር ክንፅበዮ ኣምላኽ ስለ ዝርኢ ኣምላኽ ስለ ዝሰምዕ ቃል እግዚአብሔር ሲ ኣብ ኢሳያስ 64 ኣብ ኢሳያስ 64 ከምዚ ይብል ነቶም ዝፅበይዎ ከምቲ ንስኻ ዝገበርካሎም ዝገብር ካልእ ኣምላኽ ካብ ጥንቲ ኣይተሰምዐን ኣብ እዝኒ እውን ኣይተዘነየን ዓይኑን ከቶ ኣይረኣየቶም ስለዚ ትፅቢት ንኽንፅበ ትዕግስቲ የድሊ ንኽንፅበ ዓቕሊ የድሊ ክንፅበ ከለና ኣብ እግዚኣብሔር ምእማንና እዩ ዘርኢ ኣብ እግዚኣብሔር ምድጋፍና እዩ ዘርኢ ጾር ደለና ጉዳይ ደለና ዘይተፈፀመ ድልየት ደለና እንልምኖ ነገር ደለና ተዓጊስና ሃዲእና ንእግዚኣብሔር ይፅበዮ ነታ ትዕገስ ነብሲ እግዚአብሔር ይቀባበላል እግዚአብሔር በመልሲ ይባርካል ካለ እትረፍሲ ቃል እግዚአብሔር እንታይ ይሉናል መስለኩም ወላ እታ ነፍስናስ ብትዕግስትና ከምነድሕና ኣብ ሉቃስ 11:19 ከምዚ ይብል ምእንቲ ሶሪ ኣብ ማርቆስ ዘላ ኣንቢቤት ዓርና ኣብ ሉቃስ ክኸይድ ምእንቲ ስመይ ከዓ ኩሉ ክፀልአኩም እቲ ክሳዕ መወዳእታ ዝዕገስ ግና ንሱ
كدحنو يبلغنا ساعة حيز لقاس إسران هذا عصر تشعاته لنفسهم بتعقستهم كتطريوا واقفهم يبل لنفسهم تجزينا خف أي زخي تجزينا حي لي زخي تزعجس جن لنفسه خطر يعني عب رأي يوحنا 13 تون نقال تعقستي سلز حل خيو أنا لما كابتانا توم مدري زنبرو كتفتنهم ناب كل عالم تمت ساعات فتنا كحلوة كاي نقال تعقستي سلز حل خيو انتهي مالتي نقال تعقستي سلز حل خيو علي بمئزاز عما كرات أريعك دو بمبالك بمخنيات مكرا نتقالي نتتزازاتي سلزيت حاسكايو زخفل واقع يخفلك من عليك تتزاز سلز تشكنك من تقالي مكرا سلز تقبلك سلز تعقسك سلز تتأممك أنا ها رئيي تقبرك رئيي تقبرك أنا ها فتحنك أنا ها أحمد سيكاب زلو مكرا كبالها كاي زيادة يرزتمسكن يكون سلازي نفسنا بتعقستنا كانت ريعنا دقيمة تعندوا يزنبكوا خنبب يما بقوه كنودينا زيادة يرزتمسكن يكون مبارس حواتي سعمسات بويتا تعقسوا إنه حرستاي نتخبر فكري نتخبر فرا مدري يصبيو أخذان ما يصبحتن كسعزرك كمون يعقسيو مسعاتكم كا مسعات قويتا قريبا يمو تعقسو عدتم حواتين توم بسمك زي أبير التزارب نبيات أي حسار مكران تعقستن قبروهم نونتهم التعقسو بصعان يوم نبلو مالونا بزعبات عقستي إيابون سمعكم اللهم تعقستي لومي بمنتاي تحلف لها لومي بمنتاي تحلف لها قرب تعقسوا ونقويتا تحلفوا كله أبقى جاهز بلن قلعين بتعقستهم نفسهم كتطريق واقفهم بتعقستهم أبدك زيادة يرزر عينكم كتب صحيحكم بتعقستهم نقويتا كتب واقفهم نتجمر أمنتنا دمدامي عن ما أنت تبقى دميزو الحقوس قبل مكرات تعقسي كم حد عنك ساعة كندزي متصرار التعقسي يسوس نعو ذكروا أبقى دمينا يسوس نسأل له كل قدر بتعقستد عمر مسحاتين ناتات مسفريساويان مسكندي عمسانياتات تعيمو ويكونا حتى زي أمن الطوائن ولا رخصة ما أسكع قصوكم إلو هذا جزء ويتا كله مجدو بتعقستينيا بمسعارينيا نحن هون نحد حدنا نتصور بحن ساعة النبر نحد حدنا نتصور بيتنا خازل لقيتا كله عركنتنا حادمنتنا معبرنا أسألنا كله نحد حدنا نتصور زابير يبارككم حتى صلاتكم سلينا زابير أبونا مسكنا كلنا كبر كل سماينا مدر نعها يخون منفس قدسك أبيوت نفسه وكف كفرز اللو فقرن تعقستن عبل على نفسه وكفنا كفري لمنفسك إن متشئ سبات كنكون فقري عقاليا فقري نخلو تصور فقري نخلو تعقسي كان لخامو زاملكوتاوي فقري عبل بنفسه وكف تتجزئ أبيوت نفسه وكف تتجزئ أمه نحات حدنا بتعقس تخنم ملالس نحات حدنا كنت صواور كنت أبابل كنت دقاقف بس خاطرت أنا نتصلي كبر كلنا عخايخون بيسوس سن جابير يبارككم